ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ማሕበር ኩዕሶ እግሪ ዓለም ፊፋ ብምትሕብባር ሃገራዊ መደብ ኩዕሶ እግሪ ኣብያተ ትምህርቲ ብ22 ሚያዝያ ኣብ ከተማ ኣስመራ ኣበጊሱ። ኣብቲ ካብ ማሕበር ኩዕሶ እግሪ ዓለም ፊፋ ዝመጹ ሓለፍቲ ዝተረኽብሉ ኣጋጣሚ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ኣብ ዘስምዑ ቃል፣ እዚ ተወፋይነትን ምትብባዕን ኩዕሶ እግሪ ከም መሳርሒ ንትምህርትን ማሕበራዊ ለውጥን ሓቀኛ መበራበሪ መንፈስ እዩ ድሕሪ ምባል፣ ኩዕሶ እግሪ ልዕሊ እቲ ግጥም ወይ ጸወታ ምዃኑ ከም መሳርሒ ንምትብባዕ ማሕበራዊ ጥምረት፣ ጥዕና፣ ጸጋን ትምህርታዊ ምዕባለን ምዃኑ ሓቢሩ። ዝኾነ ህጻን ጾታ፣ ክእለት ወይ ድማ ድሕረ ባይታ ብዘየገድስ ኣብ ጸወታ ኩዕሶ እግሪ ክሳተፍ መሰል ከም ዘለዎ እምነት ሃገራዊ ፌደሬሽን ኩዕሶ እግሪ ኤርትራ ምዃኑ ጠቒሱ፣ ኣተባባዒ ብዙሕነትን ማዕርነትን ኣብ ኩዕሶ እግሪ ንኽህሉ ድማ ብዕቱብ ክስራሓሉ ምዃኑ ኣረጋጊጹ። ንሚኒስትሪ ትምህርቲ ወኪሉ ቃል ዘስምዐ መምህር ዓንዶም እዮብ ብወገኑ፣ ሚኒስትሪ ትምህርቲ ንምዕባለን ስልጣነን ኩዕሶ እግሪ ኣብያተ ትምህርቲ ካብ መባእታ ክሳብ ካልኣይ ደረጃ ዓቢ ኣቓልቦ ሂቡ ከም ዝሰርሓሉ ብምሕባር፣ ኣካላዊ ትምህርቲ ድማ ማዕረ ማዕረ ኣካዳሚያዊ ትምህርቲ ብስሩዕ ከም ዝወሃብ ኣረዲኡ። ንሱ ወሲኹ፣ ኣብ ኣብያተ ትምህርቲ ውድድር ኩዕሶ እግሪ ካብ ውሽጣዊ ውድድር ብምጅማር ናብ ክላስተርን ብምቕጻል ክሳብ ደረጃ ንኡስ ዞባን ዞባን ብቐጻሊ ከም ዝካየድ ወሲኹ ኣረዲኡ። ዋሕዲ ብግቡእ ዝሰልጠኑ መምሃራን ኣካላዊ ትምህርቲ ምህላው፣ ትሕተ ቅርጺ ሜዳታት ኩዕሶ እግሪ ኣብ ዝተሓተ ደረጃ ምህላው፣ ከምኡውን ዋሕዲ ስፖርታዊ ዕጥቂ ካብቶም ኩዕሶ እግሪ ኣብያተ ትምህርቲ ንኸይዓቢ ብድሆ ኮይኖም ዘለዉ ምዃኖም ብምጥቃስ፣ ምስ ምጅማር ናይቲ ብፊፋ ተበጊሱ ዘሎ መደባት ገለ ካብዞም ዝተገልጹ ብድሆታት ክፍትሑ ትጽቢት ከም ዝግበረሎም ኣረዲኡ። ዳይሬክተር ኩዕሶ እግሪ ኣብያተ ትምህርቲ ኣብ ፊፋ ሚስ ፋቲማ ሰሲቡ ድማ፣ ኩዕሶ እግሪ ኣብያተ ትምህርቲ ፊፋ ኣብ 2018 ከም ዝተበገሰ ኣረዲኣ። ኤርትራዊት ጋንታ ዳሉል ኣብ ራብዓይ ዲቪዥን ኣሜሪካ። ዳሉል ዝተባህለት ኤርትራዊት ጋንታ ኣብ ራብዓይ ዲቪዥን ኣሜሪካ ተመዝጊባ ውድድራ ጀሚራ ምህላዋ ተገሊጹ። ዳሉል ኣብ ዞባ ደቡባዊ ቀይሕ ባሕሪ ዝርከብ ኣብዛ ፕላኔት ብዋዒኡ ኣብ ቀዳማይ ደረጃ ዝስራዕ ቦታ እዩ። እቲ ኣሉታ 100 ዲግሪ ሰንቲግሬድ ዝዕቀን ሞሽላቕ ከባቢ ብባህርያዊ ጸጋ እውን ሃብታም ኣብ ርእሲ ምዃኑ ልዑል መስሕብ ቱሪዝም ክኸውን ዝኽእል እዩ። ጋንታ ዳሉል እምበኣር ነዚ ኣገዳሲ ተፈጥሮኣዊ ጸጋ ሃገር ስም ሒዛ፣ ዝበዝሑ ኣብ ኤርትራ ተወሊዶም ንዝዓበዩ ኤርትራውያን ብምጥርናፍ ኣብ ራብዓይ ዲቪዥን ኣሜሪካ ተመዝጊባ ስሩዕን ወግዓውን ውድድር ጀሚራ ትርከብ። ኣብ ታሪኹ ሎሚ ዓመት መበል 59 ግዜኡ ኣብ ምክያድ ዝርከብ ፕሬዚደንሻል ዙር ቱርኪ ሰሉስ 23 ሚያዝያ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ሓሊፋ ሓጸርቲ ኩርባታት ዝሓቖፈት 147.4 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወጺኡ ኣሎ። ቅድሚ 11 ዓመታት ከምዛ ዕለት ኣብዚ እዋን ምስ ቱርካዊት ክለብ ቤይኮዝ ብምዃን ዝወዳደር ዘሎ ገዲም ኤርትራዊ ተቐዳዳማይ ናትናኤል ብርሃነ፣ ነታ ብንግስቲ መድረኽ እትጽዋዕ ዝኸበደት መድረኽ ናይቲ ውድድር ዝነበረት ሳልሳይ መድረኽ ቀዳማይ ኮይኑ ዝተዓወተላ ዕለት እያ። ናትናኤል ብርሃነ ኣብቲ ግዜ ማለት ቅድሚ 11 ዓመት ብማልያ ኤሮፕ ካር ንዙር ቱርኪ ተዓዊትሉ ምንባሩ ኣይርሳዕን። ናብ ውጽኢት ሳልሳይ መድረኽ ምስ እንምለስ፣ ነዛ መድረኽ ኢጣልያዊ ኣባል ጋንታ ቲም ፖሊቲ ኮሜታ ጆቫኒ ሎናርዲ ብ3 ሰዓትን 24 ደቂቕን 57 ካልኢትን ቀዳማይ ኮይኑ ተዓዊቱላ። ወዲ ሃገሩ ኣባል ባርዲያኒ CSF ፋይዛነ ኤንሪክ ዛኔልቼሎ ዕዉት ካልኣይ መድረኽ፣ ጀርመናዊ ኣባል ጋንታ ኣስታና ማክስ ካንተርን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራውያን ተቐዳደምቲ ካብ ዕዉት ግዜ ከይከሰሩ ኣባል ትሬንጋኖ ፖሊጎን ቲም መርሃዊ ቅዱስ ታሽዓይ፣ ኣባል ጋንታ ባይክ ኤድ ዳዊት የማነ መበል 13፣ ኣባል ቱርካዊት ክለብ ቤይኮዝ ናትናኤል ብርሃነ መበል 22፣ ኣባል ትሬንጋኖ ፖሊጎን ቲም መትከል ኢዮብ ድማ መበል 45፣ ኣባል ቤይኮዝ ጴጥሮስ መንግስት ድማ ብ1 ደቂቕን 48 ካልኢትን ድሒሩ መበል 104 ተርታ ሒዙ ውድድሩ ዛዚሙ። በዚ መሰረት ዕዉት ሳልሳይ መድረኽ ጂዮቫኒ ሎናርዲ ብ11 ሰዓትን 4 ደቂቕን 17 ካልኢትን መሪሕነት ዙር ቱርኪ ካብ ጀርመናዊ ሄንሪ ሁግሊግ ተረኪቡ። ኤንሪኮ ዛኔንቸሎን ሄንሪ ኡሁሊግን ድማ ብኣርባዕተ ካልኢታት ድሒሮም ካልኣይን ሳልሳይን ተርታ ሒዞም ኣለዉ። ኤርትራውያን ተቐዳደምቲ ካብ መራሒ ብ10 ካልኢት ድሒሮም መርሃዊ ቅዱስ 10ይ፣ ናትናኤል ብርሃነ መበል 17፣ ዳዊት የማነ መበል 19፣ መትከል ኢዮብ መበል 22፣ ጴጥሮስ መንግስቲ ድማ ብ1 ደቂቕን 58 ካልኢትን ድሒሩ መበል 85 ተርታ ሒዙ ኣሎ። ብነጥቢ ኢጣልያዊ ጂዮቫኒ ሎናርዲ ብ38 ነጥቢ ቀዳማይ ኮይኑ ይመርሕ ኣሎ። ጀርመናዊ ማክስ ካንተር ብ28 ነጥቢ ይኽተሎ። ወዲ ሃገሩ ሄንሪ ኡሁሊግ ድማ ብ24 ነጥቢ ሳልሳይ ተርታ ተሰሪዑ ኣሎ። ቱርካዊ ሳመት ቡሉት ብ6 ነጥቢ መሪሕነት ኣንበሳ ዓቐብ ዓቂቡ ናብ ራብዓይ መድረኽ ኣቋሚቱ። ጀርመናዊ ቪንሰንት ዶርን ብተመሳሳሊ ነጥቢ ብመዓልቲ ተበሊጹ ይስዕቦ። ኢጣልያዊ ፊሊፖ ኮንካ ብ3 ነጥቢ ሳልሳይ ተርታ ሒዙ ኣሎ። ዙር ቱርኪ ረቡዕ 24 ሚያዝያ ብራብዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 137.9 ኪሎ ሜተር ዝርሕቀት ውድድር ከካይዱ እዮም። ኤርትራዊ ኣባል ኣስታና ካዛኪስታን ሄኖክ ሙሉብርሃን ዝሳተፎ ዘሎን ማሕበር ቅድድም ብሽክለታ ዓለም UCI ናይ ክልተ ነጥቢ መለክዒ ዘለዎን ዙር ሮማንዲ ሰሉስ 23 ሚያዝያ ብናይ ፕሮሎግ ናይ ግዜ ውድድር መጋረጅኡ ቀንጢጡ። ኣብዛ መድረኽ ድማ ተቐዳደምቲ 2.28 ኪሎ ሜተር ዝርሕቀት ውድድር ከካይድ እዩ መደብ ወፂኡ ኣሎ። ኣብ ዝሓለፉ ዓመታት ነዚ ውድድር ዓበይቲ ተቐዳደምቲ ዓለምና ከም ኣዳም ያቴስ፣ ኣሌክሳንደር ቭላሶቭ፣ ጌራን ቶማስ፣ ፕሪሞዝ ሮግሊች ክልተ ግዜ፣ ሪቺ ፖርተ፣ ናይሮ ኪንታና፣ ክሪስ ፍሮም ክልተ ግዜ፣ ብራድሊ ዊግንስ፣ ካድል ኢቫንስ፣ ኣንድሪያስ ክሎደን ዝኣመሰሉ ተቐዳደምቲ ተዓዊቶምሉ ዝነበሩ ውድድር ብምዃኑ ደረጅኡ ኣቃሊልካ ዝረአ ውድድር ኣይኮነን። ኣብዚ ናይ ሓሙሽተ መድረኻት ዕምሪ ዘለዎ ውድድር ዙር ሮማንዲ፣ ኤውሮጳ ብ131 ተቐዳደምቲ፣ ኣውስትራልያ ብ10፣ ደቡብ ኣሜሪካ ብትሽዓተ፣ ሰሜን ኣሜሪካን ኤስያን ብተመሳሳሊ ኣርባዕተ፣ ኣፍሪቃ ድማ ንሻምፒዮና ሄኖክ ሙሉብርሃን ሓዊሳ ብሰለስተ ተቐዳደምቲ ተወኪላ ኣላ። ኣብዚ ውድድር ካብ ዝጽመዱ 161 ተቐዳደምቲ እቶም 67 ወይ ድማ 42 ሚእታዊት ኣብዚ ውድድር ንፈለማ ግዜ ዝሳተፉ ዘለዉ እዮም። ኣብዚ ውድድር ቻምፒዮን ናይ ግዜ ውድድር ናይ ሃገሮም ዝኾኑ ከም ቻምፒዮን ፈረንሳ ረሚ ካባግና፣ ቻምፒዮን ካዛኪስታን ኣሌክሰይ ሉሴንኮ፣ ቻምፒዮን ሕቡራት መንግስታት ኣሜሪካ ማግናስ ሼፊልድ፣ ቻምፒዮን ስጳኛ ጆናታን ካስትሮቬኾ፣ ቻምፒዮን ኦስትሪያ ፓትሪክ ጋምፐር፣ ቻምፒዮን ኣውስትራልያ ሉክ ፕላክ፣ ቻምፒዮን ዴንማርክ ካስፐር ኣስጊርንን ቻምፒዮን ኤኳዶር ሪቻርድ ካራፓዝን ይሳተፉ ኣለዉ። ኣብዚ ናይ ሎሚ ዓመት ዙር ሮማንዲ ካብ ኤርትራዊ ቻምፒዮን ኣፍሪቃ ሄኖክ ሙሉብርሃን ብተወሳኺ ከም እንግሊዛዊ ኣዳም ያተስ፣ ስጳኛዊ ሁዋን ኣይሶ፣ ሩስያዊ ኣሌክሳንደር ቭላሶቭ፣ እንግሊዛዊ ሳይሞን ያተስ፣ ቤልጁማዊ ኢልያን ቫን ዊልደር፣ ፈረንሳዊ ሌኒ ማርቲነዝ፣ ኣውስትራልያዊ ጃይ ሂንድለይ፣ ስጳኛዊ ካርሎስ ሮድሪገዝ፣ ፈረንሳዊ ጉላመ ማርቲን፣ ካዛኪስታናዊ ኣሌክሰይ ሉሴንኮ፣ ስጳኛዊ ኣሌክስ ኣራምቡሩ፣ ኤኳዶራዊ ሪቻርድ ካራፓዝ፣ ኮሎምቢያዊ ኢጋን በርናል፣ ኢጣልያዊ ዳሚያኖ ካሩሶ፣ ፈረንሳዊ ፓቨል ሲቪኮቭ፣ ስጳኛዊ ኤንሪክ ማስ፣ ፈረንሳዊ ጁልያን ኣላፊሊፕ፣ ዴንማርካዊ ካስፐር ኣስግሪን፣ ኣሜሪካዊ ማግናስ ሼፊልድ፣ ፈረንሳዊ ዴቪድ ጋውዱ፣ እንግሊዛዊ ኢታን ሃይተር፣ ሆላንዳዊ ቲመን ኣረንስማንን ካልኦትን ዝኣመሰሉ ዓበይቲ ተቐዳደምቲ ኣብዚ ውድድር ዝሳተፉ ብምዃኖም፣ እዚ ውድድር ብኣግኡ ልዑል ኣቓልቦ ኣፍቀርቲ ቅድድም ብሽክለታ ዓለም ረኺቡ ከም ዘሎ ይግለጽ ኣሎ። ኣብ መወዳእታ ኣብ ዝተዓቀነ ግዜ ሆላንዳዊ ኣባል ስዊዘርላንዳዊት ጋንታ ቱዶር ማይክል ዚላንድ ንውድድሩ ብ2 ደቂቕን 55 ካልኢትን ብምዝዛም ነቲ ናይ ቅድመ ምጅማር ውድድር ቀዳማይ ኮይኑ ተዓዊቱሉ። ኣውስትራልያዊ ኣባል ጋንታ ባሕሬን ቪክቶሪየስ ካሜሮን ስኮት ብሓንቲ ካልኢት ድሒሩ ካልኣይ፣ ፈረንሳዊ ኣባል ጋንታ ሶዳል ኩዊክስቴፕ ጁልያን ኣላፊሊፐ ድማ ብክልተ ካልኢታት ድሒሩ ሳልሳይ ኮይኑ ኣትዩ። ኤርትራዊ ኣባል ኣስታና ካዛኪስታን ቻምፒዮን ኣፍሪቃ ሄኖክ ሙሉብርሃን ብ28 ካልኢት ድሒሩ መበል 160 ተርታ ሒዙ ውድድሩ ዛዚሙ። ዕዉት መድረኽ ማይክል ዚላርድ ነዚ ውድድር መሪሑ ናብ ቀዳማይ መድረኽ ኣቕኒዑ ኣሎ። ሄኖክ ሙሉብርሃን ድማ መበል 160 ተርታ ሒዙ ናብቲ ረቡዕ 24 ሚያዝያ ብወግዒ ዝጅመር ቀዳማይ መድረኽ ክኣቱ እዩ። ተቐዳደምቲ ኣብ ቀዳማይ መድረኽ 165.7 ኪሎ ሜተር ዝርሕቀት ውድድር ከካይዱ እዮም። እስጳኛዊ ኣሰልጣኒ ኣስቶን ቪላ ኡናይ ኤምረ ክሳብ 2027 ኣብ ቪላ ፓርክ ዘጽንሖ ሓድሽ ኮንትራት ከቲሙ። ኣብ ጥቅምቲ 2022 ኤምረ ንኣስቶን ቪላ ካብ ስቴቨን ጀራርድ ክርከባ እንከሎ፣ እታ ጋንታ መበል 16 ተርታ ሒዛ ካብ ምውራድ ትቃለስ ዝነበረት ጋንታ እዩ ተረኪቡ። ይኹን እምበር፣ እዚ ዘይተዘመረሉ ኣሰልጣኒ ብተኣምራታዊ ዝኾነ ጉዕዞ ንቪላ ሻውዓይ ተርታ ሒዛ ድሕሪ 2010-11 ንፈለማ ግዜ ብመንገዲ ኤሮፕያን ኮንፈረንስ ሊግ ናብ መድረኻት ኤሮጳ መሊስዋ። ኣብዚ ዓመተ ስፖርት ድማ ራብዓይ ተርታ ብምሓዝ ዝመጽእ ዓመት ኣብ መድረኽ ቻምፒዮንስ ሊግ ኤሮጳ ንምስታፍ ኣብ ዱር ክኺድ ኣብጺሕዋ ኣሎ። እዚ ዜና ድሕሪ እቲ ባየር ሙኒክ ንኡናይ ኤምረ ከም መተካእታ ቶማስ ቱሸል ሓጽያቶላ ዝብል ዜና ዝወጸ ብምዃኑ ድማ ንኣስቶን ቪላ እፎይታ ዝፈጥር እዩ። ኣብ ኤሮጳ ውድድር ተሪፋ ንዘላ እንኮ እንግሊዛዊት ጋንታ እናዓለመ ዝርከብ ኡናይ ኤምረ፣ ክለቡ ኣስቶን ቪላ ኣብ ግጥም ፍርቂ ፍጻሜ ኤሮፕያን ኮንፈረንስ ሊግ ኣንጻር ኦሎምፒያኮስ ክትገጥም እያ። ንኦሎምፒያኮስ ረቲዑ ናብ ፍጻመ ምስ ዝሓልፍ ድማ ኣስቶን ቪላ ድሕሪ 1982 ኣብ ናይ ፍጻመ ጸወታ ኤሮጳ ውድድር ንፈለማ ግዜ ክትረአ እያ። ኡናይ ኤምረ ከም ኣሰልጣኒ ኣስቶን ቪላ ካብ ዝቑጸር ንደሓር 115 ናይ ሊግ ነጥቢ ኣዋህሊሉ ኣሎ። እዚ ኣሰልጣኒ ድምር ዝኣከቦ ነጥቢ ብዓበይቲ ክለባት ማንቸስተር ሲቲ፣ ኣርሰናልን ሊቨርፑልን ጥራዩ ዝብለጽ። ኡናይ ኤምረ ንቪላ መሪሑ ኣብ ዘካየዶም 59 ግጥማት 35 ዓወታት ብምምዝጋብ ኣብ ታሪኽ ኣስቶን ቪላ እቲ ኣብ ዝበለጸ መንገዲ ዝምርሽ ዘሎ ዓላሚ እዩ። ፈረንሳዊ ኣጥቃዓይ ኤሲ ሚላን ኦሊቬር ጅሩ ድሕሪ ምዝዛም እዚ ዓመት ውድድር ናብ ኣሜሪካዊት ጋንታ ሎስ ኣንጀለስ ክጽንበር ውልቃዊ ስምምዓት ከም ዝኣሰረ ቀረብቱ ብወግዒ ገሊጾም። ምስ ኤሲ ሚላን ዝነበሮ ኮንትራት ኣብ ምዝዛም ናይዚ ዓመት ውድድር ዘብቅዕ ናይ ኩሉ ግዜ ብሉጽ ኣመዝጋቢ ሸቶ ሃገራዊት ጋንታ ፈረንሳ ዝኾነ ኦሊቬር ጅሩድ ምስታ ኣብ ሜጀር ሊግ ሶከር ኣሜሪካ እትነጥፍ ጋንታ ካብ ነሓሰ ዝጅምር ናይ 18 ኣዋርሕ ውዕል ከም ዝኣሰረ ካብ ፈረንሳ ዝወጸ ዜና ኣረዲኡ። በዚ መሰረት ሎስ ኣንጀለስ መበል ሻምነይቲ ክለብ ኦሊቬር ጅሩድ ዝጻወተላ ጋንታ ክትከውን እያ። ጅሩድ ኣቐዲሙ ምስ ክለባት ግሪኖብል፣ ኢስተርስ፣ ቱርስ፣ ሞንፒሌ፣ ኣርሰናል፣ ቸልሲ፣ ኤሲ ሚላንን ዝኣመሰላ ክለባት ምጽዋቱ ዝፍለጥ እዩ። ጅሩድ ኣብ ሎስ ኣንጀለስ ኣብ ሃገራዊት ጋንታ ፈረንሳ መጻወቱ ዝነበረን ፈረንሳ ፍጻመ ዋንጫ ዓለም ብኣርጀንቲና ድሕሪ ምርትዓ ጥሮታ ዝወጸን ሁጎ ሎሪስ ብሓባር ክጻወት እዩ። ሓላው ልዳት ሎሪስ ዝሓለፈ ወርሒ ታሕሳስ ካብ ቶተንሃም ተፋንዩ ናብ ሎስ ኣንጀለስ ከም ዘምርሐ ኣይርስዓን። ኦሊቨር ጅሩድ ካብ 131 ኣህጉራዊ ግጥማት 57 ሸቶ ብምምዝጋብ ናይ ኩሉ ግዜ ብሉጽ ኣመዝጋቢ ሸቶ ሃገራዊት ጋንታ ፈረንሳ እዩ። ባርከ ዝኸበርኩም ተኸታተልቲ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።